راديو إرنا ኢትዮጵያ ምስ ኤርትራ ዝነበራ ግጥም ሴካፋ ሰሪዛ ስዑድ ዓረብ ኣብ ጅቡቲ ፕሮጀክት ምዝርጋሕ ዝስተማይ ክትምውል እያ ሱዳን ልዕሊ 1,000 እሱራት ናጻ ክትለቅቕ እያ ሰላም ክቡራት ተኸታተልቲ ሬድዮ ኤረና ናይ ሎሚ ዕለት 5 ታሕሳስ ፈነወና ዝርዝር ዞም ኣርእስታት ዜና ብምቕዳም ክጅምር እዩ ቀፂሉ ቃለ መጠይቕ ምስ ኣቶ ሳልሕ ጆሃር ዘጠቓለሉ መደባት ኣዳሊናልኩም ኣለና كساف تصامي مسانا تصنحو عدمينايو سناي مكتتال إرنا هنا إذاعة إرنا الدولية على توزينا إثيوبيا مس إيرترا تسريع اللازنا برقت مسيكافا سريزاتو ኢትዮጵያ ካብቲ ካብ 7 ክሳብ 9 ታሕሳስ ኣብ ዩጋንዳ ክካየድ ዝተመደበ ግጥማት ማእከላይን ምብራቕን ኣፍሪቃ ከም ዝሰሓበት ዘረጋገፀ ፌደሬሽን ኩዕሶ እግሪ እታ ሃገር ምኽንያቱ ግን ኣየነፀረን እታ ሃገር ኣብ ናይ ደቂ ኣንስትዮ ካብ ዝተሰርዐ ግጥማት ኩዕሶ እግሪ ትሕቲ 17 ዓመት እውን ስሒባላ ፌደሬሽን ኩዕሶ እግሪ ኢትዮጵያ ምኽንያት መስሓቢኡ ወግዓዊ መግለፂ እኳ እንተዘይሃበሉ ብሰንኪ ዘለዎ ዋሕዲ ፋይናንስ ክኸውን ከም ዝኽእል ግምታት ኣሎ ኣብ ኤርትራ ብዝተኻየደ ግጥማት ሴካፋ ትሕቲ 15 ዓመት ክትሳተፍ ዝኽኣለት ኢትዮጵያ ነዚ ድሕሪ 21 ዓመታት ንመጀመርያ ክካየድ ተሰሪዑ ዝነበረ ግጥም ምስ ኤርትራ ምስራዛ ንብዙሓት ኣፍቀርቲ ኩዕሶ እግሪ ኣይሐጎሰን ዳግም ብዝተሰርዐ መደባት ኣብ ጉጅለ ሓደ ኤርትራ ምስ ዩጋንዳን ደቡብ ሱዳንን ክትገጥም እያ ብወገን ኤርትራ ዓወታት ንምሕፋስ ምድላዋት ተኻይዱ እኳ እንተሎ ከም ናይ ዝሓለፈ ተደጋጋሚ እዋናት ህድማ ተፃውቲ ከየጋጥም ግና ካልእ ዝዓበየ ስግኣት እዩ ስዑዲ ዓረብ ኣብ ጅቡቲ ንዝካየድ ምዝርጋሕ መስመራት ማይ ክትምውል ምዃና ኣፍሊጣ እታ ሃገር ነዚ ልዕሊ 9 ሚልዮን ዶላር ዝተገመተ ፕሮጀክት ክትምውል ስምምዕ ከም ዝተኸተመ ማዕከናት ዜና ጅቡቲ ገሊፀን ነቲ ስምምዕ ዝኸተመ ብወገን ስዑዲ ዓረብ ኣካየዲ ስራሕ ምወላ ስዑዲ ንልምዓት ኻልድ ቢን ሳልማን ክኸውን እንከሎ ብወገን ጅቡቲ ድማ ሚኒስተር ፋይናንስን ቁጠባን ኤልያስ ሙሳ ድዋላ እዩ ብካልድ ቢን ሳልማን ዝምራሕ ላዕለዋይ ልኡኽ ምትሕግጋዝ ስዑዲ ዓረብ ብ1 ታሕሳስ ናብ ጅቡቲ ድሕሪ ምእታው ምስ ፕሬዚደንት ጅቡቲ እስማዒል ዑመር ገለን ቀዳማይ ሚኒስተር ዓብዱልቃድር ካሚል መሐመድን ካልኦት ላዕለዎት ሰበስልጣን እቲ መንግስትን ተዘራሪቡ سعود عرب نجبوتي قبل معد زتكور حاجة استبركت زلا أمسايا نايتي بريزيدنت قال مس قطر زنبور الزنبلنا بمفتاح صيعي سعود عرب محازو مخانو تنتنتي يردو أب السودان أب سفلا لبيت مأسرتي زركبو شحن 10 أسرات ناس آكل كقو مخانوم بريزيدنت العلوي بيت فرد تهاجر نعمات عبد الله فليتا مبزحتهم بسيفيلاو جبنات تخصيصهم أما أسرت زركب يوم مفتاح نايزم أسرات بزي كلمة خونة مخانو اتا بريزيدنت بتوسخ رديا نسان الزقلتات بسنبت حادة حساس اب دورمان اب زركب بيت مأسرتن تحدثون دحرزة كايدتهم بتصحيو توم كاب سفلالي مأسرتي زفتحو أسرات 296 عديتات مس عسرا قول عدكن زتغالو اليوم زينا أبزي فتصم إذاعة إرنا الدولية صوت أريتري مستقل راديو إيرنا ناصا دمص إرتراويان كورات سمعتي راديو إيرنا خميك أنيخم نايلو مغاشاي أتو صالح قادي جوهر يو سوري أتو صالح انت يغاغيرد مصنت اللي قريتا قبرلي بزح سبي فلتك يو عوتداتكم وانا مسراتي بثاني عوتداتكم ترازي كوني حجي خا مس غزيه سوغيمكا بدمص سئلن زطقال الفيديو نغاري تبل طعم حصير قراربو صبو ازناغعي تاريخ زخعت فحر كتنبب كتمرامر زعدم قال دفرح المسلو زنبرو نغارات ون بدفرت زاتخايو بطعم صبو بروغراميو كاتاتل يعني بزح حبريت اللو بزح نجار كتحسب قددك نخل تصاويرك تقبرو دلخا خمسغناك دلي زقيلك كتحسب زعباتي تلعلور استيو زقسب بزعبو بزح كنزارب نخلينا نغاريت ولا بتحسطت راديو كنا بزعتا نغاريت تراي نغاريت معرخ نديا قداسيت مخانا ابز حبرتسبنا ابنا فايري ايو معرخ ندي كبرت مخانا عدل ترخيو خلق زي خنملسا تصفى قبر
لوم زرخبتنا بزعبازي أمبراق سودان معبيل زلو بوليتيكاو خناتاتن منغستي إرترا بزعبازي ناي قطر قريبو زلو خصن زملكتيو أبز خلطة خفالينا نحزو ما يجمريا جن عبريتا ختبان نفعدنيا سلازخونكا بشم سمعت راديو رنا عني اللي مسكنك خبرت حبكا أموبتي مجمريا مبراق سودان كنبلكلنا أنت عبي مخانو زي نردوخ نهلس لنخل مبراق سودان زبحالني نايو زاد تقاليل هي هونا لنا نخنكيد كدما زعباتي أو زلو بوليتيكا وخناتات مجم الزرابنا مبراق سودان دبحال أي نايو بوليتيكا جغرافن فوتيس لزبل كان ندحان حصرا بيلكا وغن جمراتو صالح أو نحن أب كم إرثرا حجي مسرع السودان زبهال بتناي السودان معقلة زواتات اللي زخيد زحجي نسمين ناي السودان أبانا ناخذ إرثرا خوينا خن ريو كلنا تناتنا دو أب معراب من السودان يراخد نساتهم كأب السودان كوينام كريو كله السودان زداو بوتا خاني مسراقين عام مبراق سلازي اتكاب كسلا زداو كباب خسلا زلو بوتا وسي شرق السودان زبهال كم جغرافي جلس كخبت عبيت بوتاتاتا نقرنا كبر السودان كساب كسلا زل كساب قدارف زبط صح كل مسرع السودان زبهال أبو خنحصر حي شو تعمل قفيحي بمثل قفيحي هو ومعبيلو زلو بوليتيكا وخناتات عم نقاريت كل رسوسان حدا نزارب كايو نتأخيبا ترجيم كات مقابل كقريب كلنا لها أنتي بلهم دنورو مرحتنا يتودبن قلبوا من تاي مخانون ترابيل كاس كان قررنا أنتي أم زحطوا زلو أنتي أم دولو دلو أنتي مسلك أبو قدم صحنا أنتي كيل دل مسلك زبوتا زين أنا سلم أنتي سنان حريلنا أتصبيقوا يتسألونا عن إرترا معنياتو أبو زلو قننان وقننان حزبنان أبو زلو بتعم بزحيو بوحد جمتها يكونن ومخ آخر زيادة استودل حزبنا يوزلو كابس السايشو عطا يجميرو زفلس زنبري بسدت كاب جزي هاي لسلاسة يجميرو كساب حجي معلب زي ترخبو خونقوانا وخلا أولدو سالسا أولدو زنبر بزح حزبنا يزلو سلازين هاي تبو تارقاتن سلامن فتحن كنقس كله التومناتنا خساب مواسقه هيوام عدم زمرلسو خساب زرقاقو تبو تاتي زخونن عبيك فترون عنا بتعني يسقاناي إذا حال عينت أتوام دايو كالا أيك يعني توم ناي سوداناويان أبو زلو نجزار سام كونغورويتنا خاد قلنا سلندل كمزي إثيوبيا خد ندليا كمزي أكل إثيوبيا دبومنا زلو شنخات سلام انت زي رخيو نحنا سلام كنركب سلا زي نخيل كل جزء سلام خون من بو دماني بناتو متن كان زب السودان زلو بزح كسلونا سلا زخيل ناتو سلام رجعتين بتعم سلا زي قد سنة كنكتاتلون كنفلطون يقبأنا يجلي يامن حجت الشجر ناتو من تامسلك نوح زجبرنديو ولا تم مسرارتنا السودان جزار سو السلطان كل جزء أطم سمين بسمين زموجو أحزاب زلو سوداناويان أب أتوم درجة سنتراليز خوني مجزأة ناي السودان وي حيلي ناي السودان ناي منجستاو حيلي أب أتوم استتحزق ينيرو كم تاريخ عم تصالحو جمزة حالفي نينوت قبيلة وي عليتي وكل سكزي أتوم سمين نقولهم دلنا فلوت أديم وفلوت أتيم ممكن كلا ده تعيش معي scientific council زي كالمبرزم جعلين اللوام زم ناي عمر البشير قبيلات اللوام كلهم كتاتهم ترخبهم كاب دارفور كاب ساو زي دبوب السودان كاب شرق السودان بزح يتركبني خا أبتي من قسم الجزائر ست مواقرت سلطان انتقال إيكونومي دق عند ناي تاجر من حري أب إيد توم كم زي جزء إثيوبيا زين ورجزي هاي السلاس أبي دام حراني روح سلطان كم وين اللو حجي إذا شجرات إذا سلطة أنهم بزح تعيشوا قبل نيرهم قالس نعبن نيرو يمسحب نيرو مستي سنترال بسنا كلام من قستي حجي أب تسعات أكل بزحت جزء ترابي أبزنا ورلو جزء بزحوا تخايدي مونغ إرترانا مونغ السودان نبت جزء بزب على مش قريب جلز بهالكسب كاب خسالة زلو زناي بعد جانغران زنبرو جزء بإرترا عسكرهم لب زنبرو جزء بزحوا تخايدي بني وين ترابز أو أفرز نبري ناي جهات نقص عسكر لبلا نيريو تنوكوا يقول جن بزح متغعت فتيري بتوتات تزحقوس جناب انتاي تزجبر زنبري كما تاب حزبي اي حلفن سراويتين رعتهم سعتهم كل جزء تزب قدايناتو ايكونن كابو تلاعيلو مونغو البشيرين مونغو إساسن ناي تكتيكن ناي استراتيجين رخكب كل جزء نيريو طعمهم كتحلالو وصلز دليو سلازت دوب مونغو سودانينا بإيرتران زلب تبوتا كل جزء ناي
ጥቕሚ መጥፍእን ናይ ሓይሊ ናይ ምድላብ ቦታ ኮይኑ ጸኒሑ እዩ ንገዛእ ርእሰቱ ምንቅስቓስ ናይ ኤርትራ ፍትሒ ምእንቲ ነጻነት ዝቃለስ ተቃዋሚ ተባሂሉ ዝፍለጥ ኣብኡ ክነጥፍ ዘይምኽኣሉ እውን ሓደ ካብቲ ኣብ መንጎ ኢሳያስን ኣብ መንጎ በሺርን ወይ ኣብ ክልተ ስርዓታቶም ዝነበረ ስምምዕ እዩ ኣነ ተቃዋምትኻ እቱ ንስኻ ተቃዋምቲ እቱ ዝብል ስምምዕ ነይሩ እዚ ኣብ 2006 ብስምምዕ ናይ اتفاقية شرق السودان ዝበሃል ወይ ስምምዕ ምስራቅ ሱዳን ተባሂሉ ዝፍለጥ ኣብ 2006 ዝተፈረመ ስምምዕ ናይ ሱዳን ኩሎም ተማብ ኤርትራ ዝነበሩ እዚ እቲ በስመራ ዝተገብረ ስምምዕ ድዩ هو اتفاقية الشرق ዝበሃል ኣርእስቱ ግን 2006 ተፈሪሙ እቲ ፋይል ናቱ ሒዙ ዝነበረ መንሽ ምስላሲር ዘሎ ዓብደላ ጃብሪ ከም ዋናቲ ፋይል ናይ ዝጉዳይ ዝሒዙ ዝነበረ ሓላፊ መንጎኛን ዝነበረ መንጎ ክልተ መንግስቲ እዚ ስምምዕ ዝተረኸቡ ተቃዋምቲ ናይ ሱዳን ዓዶም ከም ዝምለሱ ተገይሩ እቶም ናይ ኤርትራ ግን ሓንቲ ስምምዕ ክወስሖም ኣይከኣሎም ምክንያቱ ኣብቲ ድርድር ወይ ኣብቲ ዘረባ ኣትዮም ከማ ኣይፈልጡን እዮም ምክንያቱ መንግስቲ ኤርትራ ስለዘይኣምነሉ ነቲ ደገ ዘሎ ህዝቢ ተቃዋሚ የብለይን ኢሉ ስለዝኣምን ክፍታሕ ኣይከኣለን ግን ኣብቲ ግዜ ሓደ ካብቲ ስምምዓት ዝተገብረ እንታይ ብዙሓት ኣብ ኣስመራ ዝነበሩ ኣብ ኤርትራ ዝነበሩ ሰራዊት ዝነበሮም ክሳብ ናይ ሚኒስትራት ደረጃን ናይ ኣመሓደርቲ ዞባታት ኮይኖም ኣብቲ ናይ ሱዳን መንግስቲ ተጸምቢሮም ክሳብ ሕጂ ምስ አልበሽር ምስ ዝነበሩ ሰባት ኣለው እዚ ድሕሪ እንታይ ኮይኑ መስለኪ እቲ ማእከላይ መንግስቲ እንዳ ሓየለ ምስከደ እቲ ኣብ ወሰናስን ዘሎ ኣህዛብ كهسجن بحلف خاني البشيرن سياسن كتفاننو مسجمرو نسوم كعرقو كله دحان خون نسوم كاخم قلق تصلال كله تزب قداي خون زيناي كونتراباند هكدف يزنطفلو مبزحتو تطقاماي نايتي ابو زخيد نقدي تنا هكدف كامبانيتاتن نايتوم تحابرتومنيو نيرو سلازي تزب يستقامولي يكون زخون مس ኤርትራ ዝግበር ንግዲ تزب ብዙሕ አይጥቀመሉን አምንጎት ስርዓትን ክልተ ስርዓትን ዘሎ እዩ ትዝግበር ዝነበረ ሓደ ግዜ ክስ ምስ በዝሐት ፖሊስ ኣብኡ ብዝሒ ኣብ ምፍታሽ ኣብ ገለ ይነጥፉ ዶ ማዓት ቤንዚናት ዘሎ ኮንትራባንዳ ይተሓዝ ገሊኡ ኸኣኒ ናይ ማዕቀብ ናይ ዓለም ምስ መጻ ሱዳን ውን ባጻ እንዳተጠቀመት ኤርትራ ተባሂሉ ይመጽእ ከም ገለ ወይ ተሓቢኡ ኣቱ ካብ ባጻ ሱዳን ዝኸይድ ስምምዓት ነይሩ ክሳብ ኣግማል ዱባይ ንገለመለ ዝኸዳ ካብ ሱዳን ኤርትራ ገይረን ይኸዳ ነይረን ብዙሕ ርክባት ነይሮም መንጎ ክልቲኦም ክሳብ እዚ ናይ ሂውማን ትራፊኪንግ ናይ ሰብ ምትሕልላፍ ኣብ ሲናይን ኣብ ሜዲተሬንያን ኢሮፓ ገለ ዝግበር ዝነበረ እቲ ቀንዲ መናሃርያ ናቱ ኣብ ኤርትራን ኣብ ሱዳንን ዝተሓባበሩ ዝነበሩ ባእታታት ኣለዎ ክሳብቶም ናይ ፀጥታ ኣባላት ዘለውዎ ዝኸይድ ዝነበረ እዩ ስለዚ ብኳና ሰቂሉ ዝንቀሳቀስ ዝነበረ ይኮነን ጥቅም ናይ ተኽልተ ስርዓት ነይርዎ እዩ ሕጂ ከምኡ ስለዝኾነ እቲ ኣብ ከባቢ ከሰላን ወሉ ሕዩ ሓፂሩ ክጥዕመና እትብኡ ዘሎ ኣህዛብ ኩሉ ግዜ ይካሰስ እዩ ስለዚ እዚ ለውጢ ምስ ተረኽበ ካብቲ ለውጢ ከኣነ ኩሉ እቲ ሸነኻት ናይ ሱዳን ኣነ ከንታይ ተጠቂመ ካብዚ ለውጢ እንታይ ከመዓራሪ ይኽእል ኢሉ ኣብ ፖለቲካዊ ድርድር ስለዝኣቱ እዚ ናይ ምስራቅ ሱዳን ከኣኒ ከምኡ ገይሩ ብከምኡ ዓይነት ክረአ ኣሎ ኣብቲ ናይ ምዕባለ ናይ መምቕራሕ ሃብትን ናይ መምሕድዳር ፀጋታት ናይቲ ቦታን በዓልና ኢና ነካይዶ ዝብል ስምዒታት ኣሎ ወይ ጠለባት ኣሎ እዚ ምስቲ መንግስቲ ኩሉ ግዜ ኮንትሮል ዝገብሮ ዝነበረ ነቲ ስርዓት ነቲ ናይ ከባቢ ከሰላ ዝነበረ እቶትን ፀጋታትን ኣብኡ ቁሩብ ምፍሕፋሕ ከምፅእ ስለዝኽእል ሕጂ እንታይ ገብሩ እቶም ተቃወምቲ ብልዕዓል ንዕኡ ዘይድግፉ ምስቲ ዝነበረ ስርዓት ዝደናገፁ ወይ ጥቅሞም ዝጉድኦም ሰባት ከምንታይ ገይሮም ቅርቦ መስለክ እዚ ናይ ኤርትራውያን ምንቅስቃስ እዚኦም ሱዳን ኣይኮኑን ኢሎም የሰራጢዎም ሕጂ ሓደ ንመን እዩ ነቶም ኣብኡ ዘለው ንምድኻም ተባሂሉ ናይቶም ካልኦት ሱዳናውያን ሓሳብ ወይ ደገፍ ንምርካብ እዚኦም ኮ ሱዳን ክፋሕ ከብሉ ዝደልዩ ዘለው እዮም እዚኦም ሱዳናውያን ኣይኮኑን ገሌልካ ዝናፋሕ ነገር ኣሎ ግን ከም ኩሉ ናይ ዶብ ኣህዛብ ብዙሓት ኣለው ቀቢላታት ኣብቲ ቦታት ንኣብነት ሓባብ ማርያ بني عامر هذا دواء أكل تيو استرادل زقبل يوم قال لك فالهم على إيرترا قال لك فالهم على السودان زلوا أحزابهم عجبت عمت أفافي نجاريو نحاده خدت كتبنا تخلى يسيل تلكم إزيتي أقد الناس أقد الناس النتو على إيرترا خون زغل بود حربايتا هيب كان نقول سب ما بقص خون زغل أتي عند حجي تان عنا تقدسنا بارت خابزي أبناء مبرأ السودان تي أمونغو إيرتران سودان نسمسيز معبل زنوران ولعت في زولنا بوليتيكا وخناتات أمونغو تمكل تمرحتي بقت ጸላው ነሩ ንክልቲ ሕብረተሰብ ከዓ ነቲ ምብራቃዊ ሱዳን ድቕመጥ ሱዳናዊ ይኹን ኤርትራዊ ምዕራባዊ ቦታ ደሎ ኤርትራዊ ከዓ ዝያዳ ተሓስዩ ኣብቲ ዶብ ዝቕመጥ ኣዋሕ ፅቡቅ ድሕረ ባይታ ሂብካ ኣለኻ ኣብታ ቀንዲ ሕጂ ንዓና ኣብዚኣት ክንሕዛ ደሊና ዘለና ኣገዳሲት ሓበሬታ ብምሉእ እቲ ምስ ዘለና ናይ ግዜ ሕፅረት ግን ብተን ተወሰነ ኩርናዕ ክንሕዘን
እዞም ሰባት እዚኣቶም ከምዚ ናይ ርእሰ ምሕዳር መሰል ይሓትለው ኤርትራውያን ስለዝኾኑ ናይ ኤርትራ መንነት ወይ ናይ ኤርትራ ፓስፖርት ውን ይምልከተና ይብሉለው ሕጂ እንታይ ማለት እዩ ብዙሕ ስኢልካ ጥራይ በጥረ ነገር ጥራይ ክሰምዑ ከለኻሲ ቁርብ ዘዳናግር ነገር እሞ እንታይ ማለት እዩ እዚ ብብዙሕ ነገር ጌርካ ክርአ ዘለዎ እዩ ምክንያቱ እቶም ኣብኡ ዘለው ሱዳን ከምዚ ዝበልኩ ኣሕዋት እዮም ሓደ ቀቢላ እዮም ሕጂ ዝኾነ ሓደ ክፋል ናቶም ክጥቃዕ ከለኹ ከላኸሉ ዛሕራይ ናይ ፖለቲካ ኩሉ ግዜ እዚ ማክሲማሊስት ዝበሃል ኣሎ እዚ ላዕለ ጠርዚ ሕቶታት ኢኻ ተቕርብ ሽዑብ ድርድር ኢኻ ብትሓቂ ትምለስ ሕጂ እንታይ እዮም ዝብሉ ዘለው ንሕና ኤርትራውያን ኢና ሱዳናውያን ሕጂስ እዚ መሰልኩም ገዲፍኩም ኣብ ዝመሰልኩም ውፅእ ዝብለና ሰብ የለን እዮም ዝብሉ ዘለው እቲ መንጎኦም ክገብርዎ ዝደልዩ ዘለው ጋግ ንዕኡ አንጻሩ እዮም ዝቃለሱ ዘለው እንታይ ማለት እዩ ኤርትራውያን ኢና ሱዳናውያን ኢና ማለት እንታይ ማለት እዩ በዚ ናይ ሕጂ ዘሎ ሁሉ ፖለቲካዊ ኩነታት መምዘኒታት ናይ ዝእዋን ዝስ እንታይ ማለት እዩ ኦኬ እንታይ ማለት ይመስለኪ ከምዞም ኤርትራውያን ናይ ጀርመን ሲቲዘንሺፕ ዝሓዘሎ ናይ ስዊድን ዝሓዘሎ ካናዳ ኣሜሪካ ናይ ሙሉ ዓለም ዜግነት ሒዝና ኣለና ሕጂስ እዚ ዜግነት ስለ ዝሓዝና እቲ ናይ ኤርትራ ዜግነት ኣይንፈገናኒ ሕጂ እቲ ናትና ሽግር ኮይኑ ዘሎ እንታይ መስለኪ ከም ኩሉ ስሉስ ዓለም ኣነ ኣሜሪካዊ ኤርትራዊ እየ ከዓ ክብል ከለኹ ዓይንፈር ትብሎ ሰብ ወላ ሓንቲ ሽግር ገይሩ ኣይርአያኒ ግን ሱዳናዊ ኤርትራዊ እየ ከዓ ኢትዮጵያዊ ኤርትራዊ እየ ከዓ እንድሕር ተባሂሉ ኣብ ሕቶታት ይመፅእ እዚ እንታይ መስለኪ እቲ ኣተሓሳስባና ናይ ዜጋ መሰል እንታይ ምዃኑ ብሓደ ሸነኹ በቲ ካልኣይ ሸነኹ ከዓኒ ኦኬ ናይ ጻዕዱ ናይ ዌስት ድሕር ኮይኑ ሽግር የለን ኣብቲ ከባቢና ግን ኣይነፍቅድና ዝብል ራእይ ኣሎ ዳርጋ ዘይዝረበሉ እምበር እቲ ንዕቀትን እቲ ገለን ኣብ መንጎና ባና ኻባና ዝፍልፍል ዘሎ እንድሕር ሓደ ኣሜሪካውን ኤርትራውን ክኸውን ምንም ሽግር ዘይብልና ኮይና ሱዳናውን ኤርትራውን ክኸውን ኢትዮጵያውን ኤርትራውን ክኸውን ስለምንታይ ሽግር ዝገጥመና ሕጂ ብኸምኡ ዓይኒ ጌርና ንርአዮ ንሳቶም እዚ መሰል የብልና እዚ መሰልና ይኽብሉ ኣይደልዩና ኣለዉ ኣብዚ ዝተፋነንሉ ዘለዉ ግዜ ከዓኒ ዳርጋ ፍርቂ እዩ እቲ ኤርትራዊ ዝበሃል እቲ ሱዳናዊ ዝበሃል ናብቲ ከባቢ ዘሎ ዳርጋ ፍርቂ ሕጂ እቲ ፍርቂ ጎኖም ክልፅሉ ኣይደልዩን ሓድነቶም ኮርኢሎ ምክንያቱ ናይ ኔጎሽሽን ሓይሊ ክህልዎም ኤርትራውያን እዮም ሕራ ኤርትራውያን እንተኮይኖም እምበኣር መዕለብ ግበሩሎም ዝብል ሕቶ እውን ክመፅእ መፍትሒ ግበሩሎም ወይ ሙሉእ ብሙሉእ ሱዳናውያን ይኹኑ ወይ ኤርትራውያን እንተኮይኖም ከዓ ዓዶም ክምለስሉ ዝኽእሉ መገዲ ፈታሕ ዝብል ሕቶ እውን ክመፅእ ይኽእል ሕጂስ ብሰፊሕ ናይ ፖለቲካ ራእያ ክንሪኢ ኣለና ራይ ብርግፅቲ ኣብቲ ግጥምታት ዘቕርብዎ ዝነበሩ እንትስምዒቶም ዝለዓሊ ካብ ናይ ኤርትራ ዓድታት እዩ ዝጥቀስ ነይሩ እቶም ሰባት እቶም ኣብቲ ኣስፋሕ ቢልካ ክትገልፀለ ኢኻ እጂ ከም ፖለቲካ መዋገይድ እዩ ዝቐርብ ዘሎ እምበርቲ ናይ ብሓቂ ናይ ኤርትራውነት ስምዒት ኣለዎም እዮም ኤርትራውያን ክኾኑ ከይደልዩ ድዮም ናይ ብሓቂ ክኾኑ ዘልዩ ድዮም ከመይ ኢልካ ሕተት ሓረጉ ኤርትራውያን እዮም ኤርትራውያን እኮ ኤርትራውያን ኢና ብሉ ከለዉ እዚኦም ተገዲዶም ካብ ዓዶም ተደፊኦም ዝወፁ እምበር ዓዶም ፀሊኦም ወይ ዓዶም ከዲዖም ዝወፁ ሰባት ኣይኮኑም ብግፍዒ ወፂኦም ብግፍዒ ከዓ ክሳብ ሕጂ ደገ ነብሩ ኣለዉ ስለዚ ንዓቶም ኤርትራውነቶም ክትሓትት ንገዛእ ርእሱ ኩኑ ኣይመስለንን ኤርትራውያን እዮም ከምዚ ሕጂ ኣነ ንኣብነት ኤርትራዊ ግን ኣሜሪካዊ ዝሕዞ ከፍሉ ኣለኹ እጅስ ኤርትራዊ እንታይ ንምባል መሲልካ ብልክዕታ ክብላ ሓሰብኩ ንኣብነት ኣብዚ ዓዲ ዝተወለደ ቆልዓ ኣሜሪካዊ ይብለካ እምበር ኤርትራዊ ይብለካኒ ሕጂ እዚኦም ከኦረዲ ሳልሳይ ወለዶ ኮይዶም ስለ ዘለዉ ሲ እቲ ናይ ብሓቂ ብትባይታ ደሎ እንታይ እዩ ንፖለቲካዊ ሃልክዲዲ ዝረብ ዘሎ ወይ ናይ ብሓቂ ሎ እቲ ኤርትራዊ መንነት ሲክፈልጥ ደልየ ትፈልጦ ነገር እንተልካ ማለት እዚ ናይ ትዕዝብቲ ጉዳይ ሪሰርች ጌርካ ክትከውን ትኽእል ኢኻ ግን ሳልሳይ ወለዶ ብዝድበፅሐ ንኣብነት ኣብዚ ምዕራብ ዘሎ ቀዳምነት ሓቶ ከለኻ ኣነ ኣሜሪካዊ ኣነ ካናዳዊ ኣነ ጀርመናዊ ዝብል ዝኾነ ቆልዓ እንታይ መስለኪ ገሊኡ ሓቅታት ኣሎ ወይ መሰላት እንታይ ባህል እዚ ብግዜ ብታይም ብግዜ ዘይግደብ ኣሎ ንኣብነት ሕጂ ሓደ ሰብ እንድሕሪ ሰብ ቀሲሉስ ክልተ ወለዶ በፂሑ ወይ ራስ ኣይባህልን እንድሕሪ ተታሒዙ ኣብ ሕጊ ቀርብ እዩ ዜግነት ከዓኒ ብክልተ ወለዶ ብሰለስተ ወለዶ ኣይሓልፍን እቲ ሰብ ጠያቃይ እንተኮይኑ እዚ መሰለ እዩ እንድሕሪ ኢሉ ካልእ ሕግታት እንተሎ ሓዲኡ መረፅ ክበሃል ይኽእል እዩ ግን ኣብ ከምኡ ዘይብሉ ሓደ ንጹር ዝኾነ ሕጊ ኣብ ዘይብሉ ኣብ ሱዳን ይኹን ወላ ኤርትራ ከምኡታት ሕጊ ኣብ ዘይብሉ ብሓደ ወገን ክትፈርድ ኣይትኽእልን ካብ ስምዒት ክትፈርድ ኣይትኽእልን ኢኻ ሕጂ ናይቶም ሰባት እንታይ እዩ ስምዒቶም ክብለክ ይክእልን ኢኹም ማንም ነገር ፍርቆም ኣለዎ ምናልባት እዛ ኤርትራ ትበሃል ኣይንደልያን ንሕና ሱዳናውያን ና ዝውክሉ ይኽእሉ እዮም ግን ከም ዝፈልጦ ከዓኒ ካብ ታሪክ ከም ዝፈልጦ እዞም ሰባት እዚኣቶም ሱዳናውያን ኮይኖም እውን ክቡር ናይ ሱዳን ዜግነት ኣይረኸቡን ኣብ መደበር ስደተኛታት እዮም ዘለዉ ክሳብ ሕጂ ክሰርሑ ይክእሉ ኣብ ካልእ ክዋፈሩ ይክእሉ ከም ስደተኛ መሬት የብሎም ገለ የብሎም ዝሓርስዎ የብሎም ኣብኡ ደሮና እንዳሰተዩ እዮም ዝውዕሉ ሕጂ እዚኣቶም ዓዶም ክምለሱ ደልዮም እቲ 91 92 እውን ኣብ መንጎ ዳሕራይ ደው ኣቢሎም እምበር
تمجلس لزبطاي بزح سب كمدلس تقراريب نيرو ويو همان قلي تملسو مستملس شعب تمريتنا كل مدلس مسبولهم نو ابزيتاسكم كوبتيلام كانوا مزرقحوم تقبابلا صبو سلازي نبري كوناتات قاريومو حنت استلوط ነገር የለው እንደገና خلاص ስደት ከመልሱ ሰባቱን አሉ መብዛህቶም ኮሚዩም ተመልሰው هو انا قرب عد رخيبه نيرم ساعتهم نزم كاب سودان زموصو زطايسو بويون حتيتكا كمزي كما يتردين انا شعو خريهم كزراربهم قالو خلخوسي بمزي بحيلي ارتراويان كونو زبحالو زنبرو خوين يسمعنا نير كل نغراتهم كريو خلخو اجازا سواي حتيتكا بيچبو دفولت زغاش باركا بزح غزي مستم تملس وحدات يوم كمستولو دلخا صراح كله خريهم خلخوسي ولا حتى نغر متاسسار ينبرو من كمزي بحيلي نعزي مريتكم يلكازم لوسو زنبرو خوين يسمعنا نيرو ولا تزراربهم كلها لعاتيوني نيروم قاطمهم نغرات كون خل خطر فقر ناي سودانن كتر دليت سوداناويان ناي مخانن عزب نيرومو كالو انتي زبلو لو مسيلكا زي بوليتيكا وهالكي بوليتيكانيا زلعل وحتى منبر تمام سودان قرن 34 عام تسددس كملوس دليت يبولن بزس كثيرناينا زبلون الله ስለዚህ ትልከ እንታይ ትገምጋም አጽበቃ በፍልጠስ ለዘለካ ያሐቲተካ አቶ ሳላህ ሓረጉ መብዛሕቶም እቶም ዝተሰደዱ ሰባት ካብ ብዱል ዝነበረ ቦታታት እዮም ተሰዲዶም ተን ዝነበሩ አጓዱ ነዲደን ተን ዝነበሩ ጥረት ነዲደን ዝተሰደዱ ሰባት እዮም ሕጂ ንዖም አምሰይካ ብዘይ ገለ ኣብ ዝኾነ ቦታ ግርብዮም ኮላሃ ወላ ብስምዒቱን ኣይቅበልዎን እዮም ሓደት ከምዚ ናትክትዕዝብ ሕጂ ናቱ 180 درجانات لوط تحساسبان تحسب كخاني اتزاي حقوسم سي اتقبابلا كم دق عد غيرو سمعت زهبوم اي رايون كتبل تخيل حجبت تنصارو حج كلتا اكستريم يزلو حادي اتوم ناي سودان طباي سلازلو ما كنا بوزدل يوم كبل خيل تخلعك امنصارو مساتوسي تقبلاي وناي نبرو منغست تقبلوا مقاولن صبو اي نبرين حج خفتم سعوتو زفلق انا خفتم استملسو حاجه خلتي ازوم كاب دحان عدثات كابتيزي معبل زبلي قشتات وي قلمل زلو ابو استملسو كلتيفم كاتو خوليا مخنات سيرفيس رخبو قلرخ جن حدا اب مدربدا زنبري امسيكا بغرغف ولا بغلي اب مدربدا خدر بيا كلها قال زي بلو اوف كورس تازنبرتو نايكلتتون كبت تكل زمرص كم أتاتو النيرو حجس ببزح كتريات تخيلها قنت عزبت سلزخونه خمس زبال كان عيت عزبت نجري بأهازات غير كاخت الرجاوس مدخل نجري يلا زي دمت راديو إيراناي يعني اللي ياتو صالح صبو مبرهي هيب كلها كل اتي غريچت نخلو سلازتنكف مالت تمام مبرق سودان زلو كم تعنتو يزبلنا تم حدوناتهم زرؤون اب ارترالو اب مونغوتم قبيلاتاتون سمع نيرتي زلو غريچت اب مونغو بن عمرن تم هدن دوان مليسكا مونغو نوبان اب مونغو بن عمرن غلز بل ነገር አለሞ እዙን ነዚ نحنا حبرتسبون بقربا سلازملكوتو بزعبو تفلطو حبريت አለ ዲ ቁርበት ተሕዘና ትኽል أو تاي مسلك إزي ناي قبيلاتنا يا حزاب الوقع حجي ناي زي أتوم طرحي نايتي أتوم طرحي الكاخي كت نخالي كتجبن غير كاخ تقربو قنا عيكون مغنياتو أب كله سلس علم أب زي ما عبلا هجرة قالو أب كله قلت أنا السودان في ليزا بلون تاي مسلك إذا نايب علوبا نايب علقل أنا عناي بزحي تنكفناني مغنياتو مسوز الرحم نجري بلنان جينا بزي مبرع السودان تقبله مبرع دخل كيا مبرع السودان أزولو جين أو نسو جين أجنبي أتنكفنا أي مخنياتو بارتناتنا إنسان زلاقب نجر سلزلوا ግን አለ ሐጅነት የዘርብ ደሎ ናብነት አፖር ሱዳን ዝነበረ ግሪጭት ንኤርትራይት እንክፋኒቲ አፖር ሱዳን ሰብ ዝሞትሉ ወላተም ሐልቃ ወንድ ተሰጎጉሉ ባታሐዛይ ገበርኩም እንተባሂሎም አብ ከሰላሙን ዘሰይም አብ ከሰላሙን ዘሰይም አሎ ከመይ ጸልወና ዝግሪጭታት እዚ ከመይ ጸልወና መስለኪ ሕጂ ተዝግበር ዘሎ እንድሕሪ አስተፊልኪ ህግደት ምስተምናይ ሓደን ደዋዝ አልቢታይ ዝበሃል ምስኡ ናይ ቅረብ ምቅራብ አሎ ክሳብ ፈኪሩ ሰባይ አነ ህንድዶ ነገለ ኸይደልና ረኢሳስ ብደሞዝ በገንዘብ ናም ተዘይከትካትከት ተዘይከፍል ኩልካይሉ ዱባይ አጽያ ሐኪም ወላ አቡዳቢ تمليسه قلي يزهبو مغلصلو عليታይ ዝበሃል ናይቶም ሃደንደዋ ሕጂ ግን ምዞምናይ ከሰላም ሃደንደዋ ዚምና ኤርትራ ዲዮም ወላ በኤርትራ ደሎ ዲዮም ወላ ሱዳን ደሎ እንታይ መስለኪ ከም ፖለቲካዊ ሓይሊ ዝሕጂ ዘሎ ምንቅስቃስ ህዝባዊ ስለዝኾነ እዝን ልካ ክትፈልዮ ብጣዕሚ የጸግም እዩ
مدققاف سلو زلو كل جزين نحدهم سلو الدقاقفو كمزين الكا فتفوليو أيتخلف أنا أبنت حجي أبتجزي صورام كلنا TPLF حدا زندنا نيرو أمونغو خلتيو يوم يتبقاوين هم زيوم إرتراوين يمكن زندنا نيرو حجي سنع كوم أوتات نجارات كمان كنحسب علينا مالتي كوم عينة الله ينسون كل يخيل سلزس أب حدا قوي كمزي أنا ويصعد ويسألين غير كازر نجار يكون كم أبلتي حجي كبيدي نوع حسب جن أنا زريو زلو حجي ناتي تحسب تخبكي إزي هقدف زعات وزلو نتلقى يكونن بحلا إكساب زيت مال زوج أواي نجزا رسو دوغ يسبر بال أبغى حريك نسجرينا أبغى وشتي أتي عمرت زلو خناتات نايت حزب قدم كنا نصرايل الساخن من لساينا أتي عمرت زلو جن عبت حزب زلو غريتات من قصات زساورو زلو ديو ويزنبر ديو زي تفتح ديو جلس كسل لا نايت سرحاتيو of course نتيز بنا تاخطو صيت خمس زول كل جزء بس سلوس عالم عبز دخوم هاجرات زخوم او نعبين ختلا علم تاع مخليل تراح فاير يزد لك زي اتوم زغبرونا قلمل كان كيركا سلستر بعد صلولات كيدوم نشتي دمين لين طول السقط عبد تخيلهم نياتو عد ختلجت حنت كربيكا داخلتها حجي كومبوتات كله خيل كات حزب نقلي زي معقول لك حزانه قداي كله خيليو افسلو ما كل ابزي غرغر طرح كنورو زخلو تقوم زدليو فليتهم زلعلو ناي بوليتيكا نقادو لو زنجرزي ابتي ناتهم زدليو معزن كوس دوز دلي نعبي حجس بزح تقمتاتي زواسا كمزي الكاختو سنه يدخلينها جن انا تزريو زلهو جن نايتهم حالفتناتهم بوسلا حزاب معبل بزولب حزا غيرهم يالي ولو كابو تزبل صخاني سوراو جنبار السودان زبحال ناي كل السودان او تشمو زلو حساب كاب دارفور كاب كردفان كاب بزح بوتاتات السودان زلو ولفنتي حجي وابالات مخانهم ازي داود زبحال نايزوم كسلا خيبا غيرو زنبري نسو سكرتاري نايت محبر غزارسو ناي سوداناوي كستاي لفنتي حجي زي معبولين جزارس وكلهم بحساب تحابيرهم حدا جنبار مقبارهم بتعمل تصبغوا إسلازة تحزا دهانة تحزا يزلوا خسار حجي خم قال لي أنتوا زي ما اللي قدهم حجي أنت كتلا قبلنا أتو صالح أتي نايم برا سودان يلو من قستي إرتراز دقفود نبريا واسمرا حساب درفي تدرفور له قال لي مع ساعتين قالنا ورت ذكران تخينك حريات أبسلطان أتيومون تم سلطان حزم يرون تلاد زنيحك السوق أتوم نايم برا سودان زبهالو أنا مزنا تحزا من قستي إرترا حجي خميالو مز حجي زي معبل دلو خل بوليتيكا وخناتات كان في اللي أبزناي مبرأ سودان زلو وتححزة كيرودي ولا لك كم تنايك أدمي دلو منقست إرترا مالتي طيب مثلك خمتنايك أدم أيكون المخنيات منقست إرترا نجزار سوخن تسعات زنوبرو مراحتي تبعي الأساس مسوم زوج زنوبرو جزء كلينتون سبيتو متسعة نتي سرعات مدو زنوبرت كل التكابل أب علم زنوبرة نسو كله حشيشهم مهم التي دقف كوتس زنوبرة تحشيشي دحريو خاني حتى ناي ملك ناي سلام يترأين حتى معبالي وش تهجر يترأين إزاي منقست بإرترا زلو كم زي بكا درجة العالم مسكر لي أتس عن شمنتن عشان قايد وساتنيا تتها الجزارة سنة حاليا تايسنيحهم حدش في منقستيو جراميت كله جلنا ده طبعا كبزح حدقة هتجبرنيرو حجهم ويلا أبسودان الجزارة سو تم تقاوم زخلوا حايلين جلن كرخبول زخلوا فتسكنوا زقاوم سوونا ينبرنا بإرترا I don't think لو مخهم وخلاء كدقم زخيل تتدقمون ولا بجنزب بجلجر كان الحر تدقمون كعود زخيل أي مثلنا إساس أمينون كحجة أكو معين عمر زاتو فقدني أتاكوين ما يسمعنا الواحد كم خوين يسمعني سلازة كونتات ناي من قصة إرترا زنبري حيلي أبتس عاداتنا كسب زمي جمريانا كتس زنبرن حيجي زلون حدا يكون ناي قدنا تكون ميليتاري كوكو الزارب بتقلل البوزيشن وي تسألاو ترى أو ترى أمس خمسة ناي قدم أيكون أموتهم زمنا مبرأ سودان زلوا والحنت نجر زمع بلا نجر يلن كابتي خل تشحن شديشان مسكودونا بسلطان مساتوس مستسرعات كوينهم يوم مس إسياس كبأسون كفقرون صنيحهم أبزبلنا تطوكن بيت يعني السودان تودي أنت ناي السودان تودي مخنياتو ناي دبوب حجر كوين أوريدي تم قال أتون زناي دارفور زنبري دارجا قيمه تم مستمنجستي سلام جرم زاتو دارجا خلاتهم كوين وعبس مرازن برت مبسحت أو ما يناي السودان
ዝግበር ኣብ ኤርትራ ነይሩ ንሰሙን ኣትዮም ሕጂ ስቲ ነገር ተወዲዩ ፓርቲ ናይቲ መንግስቲ ኮይኖም ማለት ፓርቲታት ስዳርጋ ተሓባበሪ ናይቲ መንግስቲ ሱዳን ኮይኑ ሕጂ ኢሳያስ ሓራይ ሕጂ ሞ ኢሳያስ ኣብ ፖለቲካዊ ፍላይ ኣብ ናይ ምብራቅ ሱዳን እንታይ ተራ ኣለዎ እንታይ ይድገብር ዘሎ ኢድ ኣለዎ ተባሂሉ ክሕመን ሰማዕ ኣለኹ ብዙሕ ከባቢ ዝከታተሉ ሰባት እንታይ ይድገብር ዘሎ ሞ ሕጂ ዝሓድሽ ኩነታት እንታይ መስለክ እዚ ስርዓት ፓተርን ዝበሃል ነገር ኣሎ ሓደ ኣካይዳት ክልተ ግዜ ክሰርቀኒ ዝረእኹ ሳልሳይ ኣምኑ ከምኡታ ዝበሃል ዘረፋ ምሻሎ ሕጂ እቲ ናይ ኣካይዳ ናይ መንግስቲ ኤርትራ ዳርጋ ድሕሪ ዓመት እንታይ ክገብር እንታይ ኢሎም ካስ ከምዝን ክገብር ኢልካ ኣልጢፉ ብቐሊሉ ክትንበኣሉ ትኽእል ሕጂ ዝግበር ዘሎ ኣብ መንጎ ሃደንድዋን ኣብ መንጎ በኒ ዓምርን ሓደ ጋግ ንምፍጣር ጻዕሪ ከም ዝግበር ዘሎ እዚ ንሪኦ ኣለና ኣሸራታት ናቱ ኣለና እዚ ናይ ትማሊ ዝገበርዎ ኣዋጅ ዘውፅዎ ከዓኒ ጋዜጣዊ መግለፂ ዘውፅዎ ከዓኒ ብጣዕሚ ሓደገኛ መስመር እዮም ዝሕዙ ዘሎ ምክንያቱ ነቲ ኣብዚ ናይ ምብራቅ ሱዳን ዝግበር ዘሎ ምንቅስቃሳት ከም ሓደ እስላማዊ ጅሃዳዊ መልክዕ ከልብስዎ ክፈጅሩ ደልዮም ዶ ሰብ ክቀትሉ ደልዮም ዶ ገለመለ ኢልካ ዝግበር ዘሎ ነገር ብናይ ቀጠር ክሲ ኣምሲልካ ብጣዕሚ ሓደገኛ ነገር ብጣዕሚ ሓደገኛ ብሓዊዮም ዝፃወቱ ዘሎ ሕጂ ሱስየስ ገኣኒ እቲ ኣብ መንጎ ቢንዓምርን ሃደንደዋን ኣብቲ ዝተፈጥረ ሽግር ድዮም ደሰብሩ ዘለዉ ህግደፍ ዋላ ባዕሎም ዝፈጠርዎ እዩ ኣብ መንጎ ሎ እንዲ ኩሉ ግዜ እንድሕሪ ጋግ ክትረክብ ኣለካ ኮ ሓደ ቦታ ክትኣትውን ሓቂ ከውን እንዲ ጋጋት ዘሎ መንጎ ተቐቢላታትን ገለን ዘሎ እሶም ፈጢሮም ኢልና ዝጠቐነ ክኸውን ኩነ ኣይኮነን ኩሉ ግዜ ግን ሓደ ሰብ እንድሕሪ ኣጫንዩ ጋግ ረኺቡ ወታ ጋግ ኣስፊሑ ክኣቱ ዝደሊ ከም ህግደፍ ኣሎ ኩሉ ግዜ እሶም ከዓ ከምኡ እዮም ዝገብሩ ዘለዉ መስለኒ እዚ ቨሪ ዲስኣፖይንቲንግ ብጣዕሚ ተስፋ ዝቁርፅ ዘሰክፍ ዓይነት እዩ ትገላለፀናቱ ዶጎስ በሪን ለኪ ነራ አንተ ዶጎስ በሪን እንታይ ሕሽኽ ኢልካ ተጥዮ ሓሰት ሽዑ እግሪ ሰዲዱ ከም ሓቂ ገይሩ ይቀርብ ኣብ ካልእ ነገራት ክበፅሕ ይኽእል ብሽምባድመ ክልተ ሰባት ቀቲሎም ዶ ሰለስተ ሰባት ቀቲሎም ገለመለ ኢልካ ዝተወልዐ ውግእ ድሕሪኡ እንታይ ሳዕቤን ከም ዝመፀ ክሳብ ሕጂ ንኸፍለሉ ዘለና እዳዩ ምሰል ሸባብ ተዘጋጅብና ዶ ሓሰት ኢዶ ኣቅሪብና ኣይቅረብናን ገለ ዝበሃል ዝነበረ ከዓኒ ማዕቀብ ተገይሩ ክንደይ ከም ዝወሰደ ክንደይ ጉድኣት ከም ዝኸተለ ኩላትና ንፈልጦ ኢና ነቲ ፍርቂ ህዝብኻ ከዓኒ ተቃዊሙኒ ኢልካ ወያነ ኤባ ገለመለ እንዳበልካ ምግላል እቲ ተገሊሉ ዝነበረ ሰብ ኣበይ ከም ዝበፅሕ ርኢና ክልተ ሰለስተ ሰባት እዮም እንዳተባና ፍርቂ ኤርትራ ተቃውሞ ኣይኮይኑ ደገሉ ክሳብ ሕጂ እውን ከኣምንሉ ኣይከኣሉን እንታይ ኢና ንገብር ኢና ህዝብና ንኣክብ ዝብል ሓላፍነት እውን ኣይተሰምዖም ክሳብ ሕጂ እዚ ኩሉ ተራ ናይቲ ስርዓት ኣዕናዊ ተራታት ተፃውቶ ተሓድነት ኤርትራን እዚ ኩሉ ሕጂ ሪኦ ዘለና ገፈል መፈል ደፊርካ ስዋኣት ዝፅረፍሉ ደፊርካ እንታይነት ኤርትራ ዝበላሸወሉ ግዜ በፅሕና ኣነ ንኣብነት ከም ሳልሕ ኣብዚ ከምዚ ዓይነት ድፈት ንበፅሕ ኢለ ፈፂማ ብሕልመይ እውን ሪኦ እየ ተሳልሕ የቐኒለይ ብጭቡጥ መንግስቲ ኤርትራ ዝገብሮ ዘሎ ናይ ብሓዊ ናይ ምፅዋት ጠባይ እንታይ ኣሎ ሕጂ ብዛዕባ ዘናይ ሱዳን ክንነግሮ ንኽእል ሰማዕ ኢና ሃይማኖታዊ መልክዕ ምልባሱ ብጣዕሚ ሓደገኛ እዩ እዚ ሃይማኖታዊ መልክዕ ምልባሱ እታ ድሕረይቲ ክንኣመፀ ኢና እታ ናይ ቀጠር ነታ መንጎ ሃደንደዋን ቢንዓሚርን ዘሎ ኩነታት ኖርማል ከም ኣብ ዝኾነ ሕብረተሰብ ዘሎ ግርጭታት ዘሎ ዘይጠቅም ነገራት ሲ ፖለቲካዊ መልክዓት ሒዞም ናይ ምስዋር ባህሪ የፃወቱ ኣለዉ ህግደፍ እንዲኻ ትብለን ፀኒሕካ ኣብኡ ገለ ድፍለጥ ነገር ኣሎ ዲ እንታይ እዮም ዝገብሩ ዘለዉ እንተ ሓደ ደጊፎም ድም ነቲ ሓደ ዝኩንኑ ዘለዉ እንታይ እዮም ገብሩ ኣለዉ እስከ ገለ እንታይ መስለኪ ዶጉስ በሪን ለኪ ነይረ ኩሉ ግዜ ብሕሽኽሽኽ እዩ ዝጅመር እዚ ከምዚ ናይ ፀጥታ ስራሓት ንኣብነት ከምዚ ንሕናስ ንስቶም ሃደንድዋን ንድግፍ ኣለና ኣጆኹም ኣብ ድሕሪኹም ኣለና ዝምስል ዓይነት መልእኽትታት እዩ ዝለኣኽ ዘሎ ከምዚ ክብለክ ዝፀናሕኩ ቤታይ ኣስመራ ኸይዱ በግረ ገደይ ኣስመራ ኸይደ ንሕክምና ንህንድዶ ንካናዳ ዶ ገለመለ ኸይድ ነይረ ሽዑ ኢሳያስ ሕዝንስ ኖ ብዘይ ናተይ ትኬት ኣይትኸድንካ ባዕለ እዩ ዝኸፍሎ ኢሉ ናይ ግድነት ኢሉ ብገንዘቡ ኣሕኪምኒ ኣቡዘቢ ሰዲድኒ ተመሊሰ ካብ ኣስመራ እየ ዝመለስ ዘለኹ ኢሉ ክስታ ገይሩ ስቴትመንት ገይሩ ሱዳናዊ ድዩ ኤርትራዊ ናይቶም ሃደንድዋ ሓላፊ ዓሊቢታ እዩ ዝበሃል ብምንታይ ይፍለጥ ማለት ብስም ሓላፊ ናይቶም ሃደንድዋ እዩ ዓሊ ቢታይ ሱዳናዊ ዲና ክንብሎ ንኽእል ኤርትራዊ ኖ ሱዳናዊ ጭዝበለ ሱዳናዊ ሃደንድዋ ኦኬ ከነፅራ ደለ በል ምስታ ስለትተኣሳሰር ናብታ ከለይቲ ነጥቢ ንኸይድ መንግስቲ ኤርትራ ኣብዚ እዋን እዚ ንቀጠር ይኹንን ኣሎ ምስ ቀጠር ከዓኒ ብጣዕሚ ፍቅሪ ከም ዝነበረ ኩሉ ሰብ ዝፈልጦ እዩ ሕጂ እንታይ ሓድሽ ነገር ተፈጢሩ እዚ ብዛዕባ ናይ ቀጠር ዝምልከት ወፂኡ ዘሎ መግለፂ ወይ ክሲ መንግስቲ ኤርትራ
زي أب سودان زجبر زلوا لوتي أي يسقوي دساي بلوني نوع أي قبلوني وهنيات انتهر استبيلكي كساب حجي ولا تي برايم مينستر مسيون مسوا على أي تقبلون حميت بهالجن مختلنا يتم ملتري حالفتي زلوا مسمى بعض غير تقبلوا جينا خي كي ترجع قصة كله سلطانو أتجزي لوتهم كله سلزي التسرعاتنا يقدر مستوى وتهدراتي زازو اوكي حجي نعو تزغبر زنبره دغف حجون اب سودان استرغاغ كوي جنا توم لوچ زمصو حيلታት ሲቪልን ወታደራትን አምጥማት ይምዘለው እዚያ አይ ዶንት ኖ ንሽለ ኺት ዝክሪየን ትኾነ ዳምበር ኣብ 74 ደርጊ ኢትዮጵያ ክመጽ ኮሎ መኤሶን ኢፒአርፒ ዝበሃሉ ሲቪሊያንስ ኔሮሞ ኤም ከም ልፍንቲ ምስ ዝካይዱ ዝነበሩ ሽዑ ስርዓቱ ምስ ሓዘ ምስ ተገላደለ ንኩላቶም በብሓደ ቆንጽሎም ኣጥፊኦም ኣብ ዓመት ኣብ ዘይመል ግዜ ኣጥፊኦም መኤሶንን ባል ሃይል ፊዳ ገለ ዝበሃሉ ኔሮሞ ቶም ሲቪሊያንስ ሕጂውን ከምኡ ዓይነት ከይከውን ወታደር ስልጣን ተሒዙ ስልጣን አይለቀቅ ከምኡታት ስጋቱን አለው ሱዳን ስለዚህ ተረጋገአ ነገር የለን ክሳብታና የምስግጋር ጊዜ ሐሊፋ በሰላም ብዑሪ ዝኾነ ዲሞክራሲ ክሳብ ዝበጽሑ ዝተረጋገአ ይኮነን ግን ተሓንቲ ካብቲ ከይተቀስኳ ሓልፍ ዘይደሊ እቲ ዝነበረ ስርዓት ናይ البشير ስርዓት ማለት እቲ ፓርቲ ብዕሊ ፈሪሱ ትማሊ መስለኒ ንብረቱ ሁሉ ኣብ መንግስት ከኣቱ ክውረስ ከምዚ ናይ ባጀት ሸዓተ ማለት ወላ ሬትሲ ኮርፖሬሽን ገለ ዝበሃል ምሻሎ ናይ ህዝብን ናይ ሃገርን ንብረት ብሽም ውድብ ዝካየድ ኣሎ ተኸምኡታት ዝነበረ ሁሉ ዳርጋ ኣብ መንግስት ከኣቱ ተባሂ ውሳኔ ተወሲዱ ሓደ ካብቲ ፖዚቲቭ ስጉምትታት ዝተወስደ ኣብ ሱዳን ሓደ ንሱ ሕጂ ዘናይ ቀጠር ዋያ ስለምታይ ያ ሕጂ መጽያ 10 ነጥብታት ኩሉና ብዙሕ ሰባን ቢወስለ ዝኾነ ንዑ ክንደግሞ ኣይንደልኒና ስለምታይ ቀጠር ክትከሰስ ደሊ ብዛዋን ዚያ እንታይ መስልክ በዓል ኢሳያስ ዝብሎ ዘረባ ምሻሎ እንታይ ዝብል ዝጠፈሸ ግሪክሶ ደፋትሩ ደገል ማለት ዝበሃል ዘረባ ምሻሎ ስለዚ ጠፈሸ ሕጂ ደፋትሩ ይዘውጽ ዘሎ ታክት ከመላ ዝኽእል ጋግ ፈጥረላ ዝኽእል ሽግር ፈጥረላ ዝኽእል ኣትቦታ ተጽዕኖ ክገብረላ ዝኽእል እዚኣ ሕጂ ኩሉ ትዘሎ ክፍዓት ክትቀመሉ ክእል ኣሎ ንዓና ግን ከም ኤርትራ ሕጂ ንሱ ስግርዶ ብድሓን ንዑ ገዲፍና ኣብ ኤርትራ ንገዛርሱ ዓቢ ሓደገኛ ነገር እዚ ናይ ሃይማኖት መልክዕ ምልባሱ ብጣዕሚ ዘይ ሓላፍነታዊ ክስታይ እሞ ከዓ ምስ ቀጠር ዝኽሉ ዓመታት ስፖንሰር ዝገብሩ ዝነበሩ ነፋሪት የብሉም ብነፋሪት ቀጠር ይፍቀዱ ዝኸይድ ሃይማኖታዊ መልክዕ ኣትሒዝዎ ክንብል ከለና እንታይ ጭብጥና ሃይማኖታዊ መልክዕ ኣትሒዝዎ ክትብል ከለኻሲ እስላማዊ ኖቲኻ ከተብሉ በሊኻ ኣዋ እቲ ናይ ዓለም ንፈልጦ እንዲና ከመይ ከም ዝኸይድ ዘሎ ሕጂ ንኣብነት እዚ ናይ ዞም ቴሮሪስት እስላማውያን ኢስላሚክ ሙቭመንት ዘሎ ዝገቡ ናቶም ግዳይ መን ይዝኾኑ መስለክ ትኻልእ ሰብ ይዝኸው እቲ ሓንቲ ኢድ ዘይብሉ ሰብ ይራኸበሉ ኣሽንካይዶ ኣብ ጎረቤትካ ኣብ ምድሪ ቤትካ ከምዚ ናይ እስላም ናይ ክርስቲያን ከምኡ ጌርካ ክመልክዕ ክትቦ ጌጋ እዩ ምክንያቱ የለን መረጋገፂ የለን እዚ ዝብሎ ዘለው መረጋገፂ ናቱ የለን ሃይማኖታዊ መልክዕ ዝሓዘ ይኮንቶም ሰብ እስላሚዮም ያስ እስላሚ ኦፍ ኮርስ ግን ዘዝ ዝገበርዎ እስላማይ ዘዝ ተንቀሳቀሶ ናይ ከምኡ ናይ እስላሚስት መልክዕ ክትልብሶ ሓደገኛ እዩ ዝብል ዘለኹ unless እትሰባዕሉ ኣነ እስላማዊ ናይ እስላማዊ ስርዓት ክተክል ዝደሊ ዘለኹ እንተይሉ ኦኬ ኢትስ ሌጂቲሜት ብኡ ጌርካ ክትወቅሶ ትኽእል ኢኻ ግን ሓደ ከም ዜጋ ዝንቀሳቀስ ዘሎ ብከምኡ ጌርካ ክስታይ ክትገብሮ ፅቡቅ ኣይኮነን እዚ ሓደ እዩ ካልኣይ ነጥቢ ከዓኒ ኣብ መንጎ ስዑድያን ኣብ ኢሚሬትን ምስ ኣንጻር ቀጠር ዘሎ ምስሕሓብ ኣብ ምንታይ ዝኸይድ ኩሉ ግዜ ቀጠር ነቶም ኣኽዋን ሙስሊሚን ዞም ሙስሊም ብራዘርሁድ ዝበሃሉ ንዕኦም ትሕግዝ እያ ዝብል ትቐንዲ ክሲ ናይ ኢማራትን ናይ ስዑድን ሕጂ እዚ ናይ መንጎኦም ዘሎ ነገራት ኤርትራ ኢዳን ተዘይተእትወሉ ፅቡቅ ነይሩ እቲ መንጎኦም ዘሎ ባእሲ ኢዳን ተዘይተእትወሉ ፅቡቅ ስለዚ ክትልከም ስለትኽእል ህዝቢ ክልከም ክእል በርሳቶም ስቁማር ምጽኣቱ ዘለው ሕጂ ሓደገኛ ኮይኑ ይረኣየኒ ኣብ ኣኽላ ኻበል ምስኣት ሓይስካ ኣቶ ሳልሕቲ ናይ ቀጠር መልሲስ ከጽሙ ኣቢልካ ንሰማዕትና ንገሮም ኣይ ናይ መልሲ ቀጠር ዳኽሕድዎ ኣለዉ ቀጠር መሊሶም እንዲዮም ሕጂቲ ነቲ ዓረብ ዘይሰምዕ ብፍላይ እንታይ ኣሚሎም ቀጠር እንታይ መሊሶም ዘለውን መንግስቲ ኤርትራ ብሓፂሩ ሪጀክሽን እዩ ናቱ ይነፅጎ እዮም ዘለዉ ትኽስስ ቁና ኣይኮነን ባህልቲ እዮም እሙዙን እዩ ሓፂር እዩ ከዓ ንብዙሕ ጣዕሽሙ የብሉን ብሓፂር እዩ እንታይ ድናያል እዚ ዝበሃል ዘሎ ቁና ኣይኮነን ሓቂ ይኮነን ብሓፂሩ መንግስቲ ኤርትራ ግን ነቲኦም ተቃዋምቲ ዝብሎም ዘሎ ንመን ማለት እዩ ተቃዋምቲ እኮ ይብልን ኣሎ እቶም ከምዚ ኢሎምሲ ቀጠር ከምዚ ዓይነት ሓይልታት
يخفلوا له أو وصائي غازيتኛታት እንገለም ይعملوا له ولا سخدحان كوي تخونن خاج كله ولا سخما قطر له بالي ايوه حجز كلهم تم وصائي زلو قطر تمعبلوا مالا ገንዘብ تبو مالا مدبرات ناي تلفزيون ناي قالوا تخفتلوا مالا اب سودان كاني نتوب اخوان مسلمين ناي إرترا مرحتو قتلون تفجيرات قالوا قبرون حاجزات قبروا مالا زندي تخسي ويانا خايم تسرالون ديو قطرن ويانا كزم عبي سقات منقص إرترا خوينو تسمعنا أنا خاب زحيل زت رايد سق ويانا تريم زسقو ومو مسؤول خايز تأساسر نقرالو تي سقات هاي مثلك حساب حجي إثيوبيا زخلوا مس إماراتين مس السعودية زخلوا حقوق بندابلو كله مس قطر تي رخكبهم نورمالي زلوا تلزي كلهم إثيوبيان مس قطر دحان زخون رخكبهم زلوا أبتمون جوبا سناي السعودية نا إماراتين زلوا زي أبتعبي بسبب جرم حزام إذا ما يعتونوا نياتوناتكم باسي بعلكم تفوت عائلتي ترايا إذن أنا عنجال جن أتناتهم بأسات له صراحة نبغى الرقيم سندك حبوتاتي قربنا جنزبنا مشايخ بتسمع بزافين شوف الساعة مخ الرقيم شعون تاي تخون تحمق أسرع بنات إمبر خطر ذي يكونون مجمع النسب كل تمين تدي خل تمين حمسان سرحتنيا كاب جيبوتي خاب جنمل وسيدم أوتيستات هتكجورو انتاي نيرو كونتراكتهم فلتي دموزهم من قستير ترى خفل نساتهم مساكين ترف مرف وصلوا دموزهم جنا من قستير ترى كبيرو بزح دقف جرام لي أمنتي هيك دفس حلفة كاب كل تشحن تنزل استنجميرو بزح دقفات جرام اليوم بحلف التمونجو جيبوتي نعمجو إرترازنا برا مفحفح بزح كفيلهم اليوم وتقدرهم كفاب بيلهم بطلنا ملو بزح وشيهم اليوم السلام عمونجو تنكل تهجرات خون قفل سيمو أبتح حزايك قالوا له سيرتراون عبد الله جزا صريح لهم نسمع نيرنا أنا بوتا يجيبون تايس جزا صريح وريد الرجل آتو صالح يعني اللي سلذهب كان سفي حوريتا أجا مززامنا جزنا دينا الدنيا دينا ترجمنا دينا ميتشا مززلنا يا خبابي ما قدر بعندي ما تغيح بحرن كبابي إنزل له بوليتيكا بحفشيو خناتات ما كلام برا بقرب عزيز أولو الناس لزخونة تتفتيرو زلو حيلتات تتفتيرو زلو شركنتن قريجتن ومو عبيلكا أتقالالي رؤيتخا خطباني انتاي مسلك كل جزء زخون نقبرون احنا خم حزبي بمنجستنا نوكل بقلة سبات نوكل كابتي حبرتسبنا وسينا نقبرون قريب لنا ندحرتي حبرتسبنا كبيد رزين عقل ندحر خوينو نحنا عقلاتنا نخون لباماتنا نخون كم تحبرتسبنا كن ندحر قدلتات زلو خوينا نحنا كلنا مش قلبتاتنا هنا نوعين على نصبارق اب إرترا خساب حجي اي تعدلنا مراحي اي تعدلنا نزخا دخمتنا حبرتسبنا خوينو يرداني اب دحر زخل عمتات غنزبو زخال كنتاي قالينا كنتاي قالينا تبهلنا نزخم زعينتي تصاوت جيجاتات باهلي دحن نتفنو انتاي زوانكا ود غنايتر ايو خموتات زبال مشالو كمؤتات طبعا اندحزنا اتجاهاتنا خن الرماي كالنا نزا نغاري تبلي از نبرك خاني نزا نغاري زي اصل لازم تصحكو تا عقمي كغبر يتسبس كريتيكالي خحس ابي جيغا خدنا ابي نغاغلنا كبل انت مخنياتو ازي هوغافات زلو ابتلمدنا ابتباهلنا نوعو خنعرن زي قالنا تعيات مرحت خنوص عين خلينا تعيات مرحت توصينا ونكون كوصاصرو عين خلينا زخل دسن كلز تسوقكو شي يلو نزع عين سرعات يتلنا مچرشو كابشعو كريتيكال الراي يعني رنت زخون ولا اتو مسبلكا هم تجمير انت زون 9 تجميرو جن او اكلو خنددا بيلكا طفي اتمنقصاصو يتنقحت زنبرت غزيتنا عقدلينا احد زنبري متفو شعوي تجميرو حجز كنت امكن كلالنا طقمنا اخر الا نخم حزب تجزأتنا مرحتهم كون يبلنا جيغاخ قبل كله اتجيغاخ كنقطمخن كلالنا صبقون كله خلاي كلاتنا صبقوا ان الدقاقف حجز ازي هذا خط شجرنا اذا انبر مرقم قالنا لي خمطات يامن حزب زي كم قال حزب خنبر دلي سلام يدلي رهواي دلي تفاقير وخمس زنبر خنبر دلي مرقم دبل كوانا تبتخاب قيح بحر مفترنا ابزي ما قدر لا صبق مرقم دي من رقاسي حج حزب إرترايا ولا حنت أي بلن بسان كذبت دلنا جغرافيا وكبابي أو فرقر بوليتيكاتاتنا 100 عام حزب إرترا سلام رئي فلتنا انتاي مثلك تححزو سلا زي قالنا حادث أقاي كم زي زم انتاي مزبالو زم طبعا يجوخن حزال لنا لهم زعمو سبات انتاي طبعا جاسا يقتلني سبي زقتل حج وانتا طيت سلام كنا مص هاجرنا نصاخنا وص تتقمنا لاينا نحواتنا خنددون تتقمنا لاينا حجز اتيزل لنا صقا قيا بحري نصبو كنت قمر لنخيل اندحر تحزاخ لنا لو صقاي هاتي زخر عنا
قبل على خبز حنا زخيلي نايم عبالي ما قد زخفتلنا عدلات هاللو جينا تححزون تزيك قالنا له قال انت يخون نعمة ولا نقمة بحالعرب نعمة مالت تسقاي النقمة خاني 5 مرقم 5 زولكي حجي استقيح بحري نيوتراليا نحن اينا مرقم كنقبرا نخيل نحن انا تسقا كنقبرا نخيل تسقا كنقبرا اي كالنا كساب حجي نحن طريت مخنيات ولا قال اكسترنال باور كيلن انت مسلك اذا اكسترنال باور تبل نجر كالاوي مجمريا حاب نفسها خاجم زلا كل غزي زز مصعنا زز وردنا ابكال اندا دربنا نفسنا ناي معراي عقمتاتنا بتاع زيرو خوينو يهالو خم كل سب زخت كابوتا خيت كالومي بوصاي 5 غيرو مني امريكا 5 غيراتني روسيا 5 غيراتني عرب 5 غيرو مني كومو زي بالسب يلك حجي بزعبا يرترا خنزارب كلنا ግን እትመንጎና ዘሎ ድኽመታት ምዕነ ጽለሽ ተኻልእ ባዕሉ አቦቱ ክምለስ ንዑ ክንገጥሞስ ንኽእል ኢና ናትና ሓድነት ናትና ደልዳሌ ናይ ሃገራዊ ፍትሒ ግዛት ሕጊ ዝነገሶ ሃገር ክንሃንጽ ንኽእልና ክንከላኸሎ ንኽእል ኢና እሱ አይ ምጸገበና ነይሩ ጸጊሙና ዘሎ እዚ ኢነቲ ዘሎ ካብ ደገዝ ዝመጽእ ሓይሊ ነቃ እንድሕር ገዲፍካሉ በነቃ ያቶ ኦፍ ኮርስ ስለዚህ ዝናብ ዚንቆ ከመጸካ ተደልኻ ወላ ካትራ መገርና እንድናድርቆ ዝነበርና ኮም ገርካ ተጠናኻ ግን እንድሕርብኖ ኻል ገዲፍካዮ ማሽ ቆዶ በጸጥ ጥብ እንዳብለ ሸግረካ እዚ ድምጽ ራዲዮ ኤረናይ يغني አቶ ሳልሕ ቃዲ ጀዋህር ስለዝሓብካኒ ሙቕሉል ፈፊሕን ሓበሬታ ብሽም ሰማዕቲ ሬድዮ ኤረና የመስግነካ ነውኒ يغني لكلهم سبعتخ سلام قرب حجزنا قدازات الزربا زلخوس من البعض قليهم سبعت سلزقيهم ودحن تحقس قرب مرر تبل يا حادث بكاني وندات تصرف كوز ربحن زي ربحن دات صرف النزقورا زلخوس حزبي قرب حجز انت قالكو اتحساس باقي تقالكو نطري كجبر انت قالكو حتى نطري اب برميل كدرب انت قالكو اذا تعغمي يزقبر زلخو حجس قال انت ترفس كابتي صرفي دحن صرفي كصاورخ الي ግን حسبوا له تزبل زلخو ነገር ስንተ ዝሓስቡሉ ጽቡቕ ነይሩ ባህላይ ጽቡቕ አረብ ካላጋጣሚ ኣብተም ፍላይ ክሪቲካል ዝኾና ሕቶታት ሞኑ ብዙሓት ዘገድሳ ኣብዱላ ገሊ ቁርብት ዕምቆት ወናሎ ተስኻ ተቅርቦ መደብ يخيل نقول سب عقمتنا يمردا ونقلل يكون كل سب انتي تبلالخ ون يردا اكاديو انتربريتيشن قالو تمترغام قالو كم اللي خايخه تترجمونا يصحفنا يزربا ነገር ሳይንስ ገለ መረጋገጽ ኤቪደንስ አይተምጻሉኒኻ ስለዚህ እሱ ስለዝኾነ አበገዳስ ዝኾነ ምኻን ብዙሕ ሰብ ዘብል ክምለሰከ ብርግጽ ክምለሰከ ተፈሊ ሓሳብ ዘለዎም ሰባት ከንኩም መብረኸትቡና ቦይና ክንመሃሃር ንኽእልና ንሕርሕና شرشر بالطعمي اول ما حجز تسترد اين تزي ترد كرد انت زفتنا كلاتنا صراح مخونه بحالاي امو يغني لي يحرقوا يغني لي ينسخم صدكم كل حاوت يهبنا كلنا يغني لنا አቶ ሳልሕ بشم سمعت راديو ኤረና የመስግነካ خبرتي هبكا كبرى سمعت راديو ኤረና مس አቶ ሳልሕ ቃዲ ጀዋህር ዝገበርኮ ብዛዕባ ኩነታት ምብራቅ ሱዳንን ምስ ኤርትራዊ ፖለቲካ ዘሎ ምትእሳርን ዝምልከት ቃለ መጠይቅ ኣብ ዝተወዲሎ ብኻል መደብ ክንረኸብ ኢና ሰላም ቅነ መደብ መንስያት ኣብ ሬድዮ ኤረና سلام نعخم يخون سمعتي راديو ኤረና بحفشة بفلاي كأمدب منسيات كمي تقنيو أبزل لخم مودحن هلو ساعتنا أخيلو كموت رحموس نعخم يخوني أمزبلنا مدبات حيزنا متسينا لنا كسافت أمي مدبنا مسانا خد صنحو بخبر زعدمكم أخبارات محاري سنة يتصنحوت مدب منسيات ኣብ ሬድዮ ኤረና أبزي حزني يزلنا سومون حدا أسكفنا سنبادن كونتات أمونغو هزبنا بحفشة بفلاي كأمونغو من إسياتنا بخل وغنو أزيك خونن زقبو تكبار تفتسيمو له نسو خاء أب إسرائيل أمونغو أمنتي أرتودوكس تلعلى بأسن نسو زسعبو متقعتن أب إثيوبيا أب لعلي إرتراو من إسي مننتهم بزي تفلتو سبات زوارد متقعتني إذا ما بقاسيو كابيو زبل بزي يقدس كابزمت أيمتسا كم حبرة السب أفتسوم حدقان حد متففا نزور التكبار بمخانو بوغنا كنو نيلنا يلنا نزم الكتنا بساميل قبر مسكال تتصحفت صحف كنقرب لكمينا مسانا ختصنحو دقيمنا نعدم راديو ኤረና ናጻ ድምፂ ኤርትራውያን راديو ኤረና ናጻ ድምፂ ኤርትራውያን هو خاتي إقار دمي لحسا
ሕብረተሰብ ማለት ሓደ ህዝቢ ኣብ ሓደ ከባቢ ተደኪኑ ዝነብር ኮይኑ ግና ሓደ ናይ ሓባር ረቑሒ ዘለዎ ወይ እውን ኣብ መንጎኡ ሓደ ዝጠምር ናይ ሓባር ረብሓ ዘለዎ እዩ። እዚ ህዝቢ እዚ ኩሉ ግዜ ብመንፅር ብሓባር ዝወስዶ ግዜን ዘመናትን ንዘለዎ ተመሳሳልነትን ፍልልያትን እናፅበበ ስለ ሰላም ክብል ተኸባቢሩ ብሕብረት ክነብር ናይ ግድን እዩ። እዚ ክገብር እንተዘይከኣለ ግን ናይ ክልቲኡ ወይ ካብኡ ንላዕሊ እውን ክኸውን ይኽእል ብሰላም ናይ ምንባር ዕድሉ ይኹን ማሕበራውን ቁጠባውን ብፍላይ ድማ ፀጥታዊ ረብሕኡ ኣብ ሓደጋ ይወድቕ እሞ ኩሉ ግዜ ኣብ መፍጣጥ ክሕልፎ ከይሰልጠነ ይነብር። እቲ ነዚ ነገር እዚ ብግቡእ ዝተረድአን ተኸባቢሩ ዝኸይድ ሕብረተሰብን ግና ብሰላምን ብልጽግናን ክነብር ኩሉ ረብሓታቱ ንምሕላው ክብል እውን ኣብ መንጎኡ ኪዳን ብምእታው ማሕበራዊ ውህደት ቁጠባውን ፀጥታውን ውሕስነት ዝፈጥር ሕግታት ይሃንጽ። ነቲ ብሓባር ኮይኑ ዝሃነጾ ሕጊ ዘተግብርን ዝከታተልን ናይ ሕብረተሰብ ኣካል ዝኾነ ክፍሊ ብምምዛዝ ድማ ረብሓታቶም ይሕሉ። ነፍሲ ወከፍ ኣባላት ሕብረተሰብ ብጥርኑፍ ይኹን ብውልቂ ነዚ ዝቆመ ሕጊ ኣብ ምኽባር እጃሞም የበርክቱ። እቲ ነዚ ሕጊ ከተግብር ዝተመርጸ ኣካል ወይ ድማ መንግስቲ ድማ ነቲ ሕብረተሰብ ካብ ምኽባር ሕግታት ንዘሎ ረብሓታትን ብዘይ ምኽባሩ ድማ ክመጽእ ዝኽእል ክሳራታትን ብዝግባእ እናሰልጠንካን እናጎስጎስካን ሓደ ብሰላም ክነብር ዝኽእል ስልጡን ሕብረተሰብ ይሃንጽ። ኣብዚ ዘለናዮ ዘመናዊ ዓለም ወላ እኳ ህዝብታት ዓለም ኩሉ ንሕግን ጥቕምን ሕግን ንኽርዳእ ዘይሽገረሉ ደረጃ በፂሑ እንተሃለወ ብኣንጻሩ ድማ ንሕግታት ናብ ረብሓኻ ንምቕያር ወይ እውን በይንኻ ጥራይ ተጠቃሚ ክትከውን ካብ ምድላይ ዝብገስ መፍትሒ ዘይብሉ ሽግራትን ኩናትን ምጽናት ሕብረተሰብን ምርኣይ ንእዝንና መዋዕልቱ ኮይኑ ኣሎ። ኣብ ዓለምና ሎሚ እቲ ኣዝዩ ዝተኾነነን ካብ ዝሓለፈ ተመክሮ ዓለም ከይድገም እትከላኸሎን ነገር እንተሃልዩ ሲቪላዊ ወይ ዓሌታዊ ኩናት እዩ። እዚ እውን ሓደ ካብቲ ድኻም ሓደ ሕብረተሰብ ኣብ ምርዳእን ምኽባርን ሕጊ ዝብገስ እኳ እንተኾነ ሳዕቤኑ ግና ዳርጋ ክሃስስ ዘይክእል በሰላ እዩ። ኣብ ዓለምና 3 ኣዝዮም ዓበይቲ ተጠቀስቲ ዓሌት ዘጽነቱ ኩናት ተራእዮም እዮም። እዚኣቶም ድማ ምጽናት ዓሌት ኣርሜናውያን፣ ብሆሎካስት ዝፍለጥ ምጽናት ኣይሁዳውያንን ከምኡ ድማ ኣብ ጥቓና ዘለዉ ኣሕዋትና ሩዋንዳውያንን እዩ። እዚ ከምዚ ዝበለ ዓሌታዊ ምጽናት ዘስዓቦ ኩናት ኣብ ዝተፈላለዩ ቦታታት ነናቱ መበገሲታትን ኣብ ማዕባብላን እኳ እንተሃለዎ ብንጹር ኣብ ኩሉ ዝረኣይ ነገር እንተሎ ግን ተገዛእነት ንሕግን ምጽዋርን ዘይምህላው ዝዓበየ ቦታ ክወሃቦ ይከኣል እዩ። ካብዚ ብዝብገስ ድማ ሓደ ወገን ነቲ ሓደ ወገን ኣብ ክንዲ በቲ ንኹሎም ከርብሕ ዝኽእል ሕግን ስርዓትን ተገዚእካን ተኸባቢርካን መንባር ብኣንጻሩ እቲ ዘለኻዮ ቦታ ንበይንኻ ጥራሕ ክትነብረሉ ከም እትኽእል ምሕሳብ ዝመበገሲኡ ንኹሉ ወገን ዘይጠቅም ውሳኔ ተወሲዱ ወይ ንሕና ወይ ንሶም ተባሂሉ ኣብ ረጽሚ ምድማይን ኩናትን ውርደትን ይእተው። ሩዋንዳ ኣብ መንጎ ሁትስን ቱትስን ዝነበረ ፍልሊ ኣብ እዋኑ ኩሉ ሕብረተሰብ ኣብ ግዝኣተ ሕጊ ከኣምንን መንግስቲ እውን ኣብ ምጽናዕን ምትግባርን ሕጊ እንተ ዝተግሁ ነይሮም ክንድዚ ዝኣክል ጽንተት ኣይምገጠሞምን ነይሩ። እንተኾነ እቲ ቐጺሉ ዝመጸ መንግስቲ ብልክዕ ነቲ ጸገም ብምልላይ ተቐላጢፉ ዝወሰዶ ስጉምቲ እንተነበረ ግዝኣት ሕጊ ምርግጋጺ ነይሩ። ከምኡ ስለ ዝገበሩ ድማ ሎሚ ሃገር ሩዋንዳ እዛ ንራእይና መንጢላ ናይ ኣፍሪቃ ዝሰልጠነት ሃገር ሲንጋፖር ክትከውን ትሸባሸብ ዘላ ሃገር ኮይና ንሪኢ ኣለና። ስለዚ እዩ ድማ ሓደ ሕብረተሰብ መሰረት ኩሉ ምዕባሊኡ ሰረት ኣነባብራ ሕጊ እዩ ዝውስኖ ዝበሃል። እምበኣር ናብዛ ሕጂ ዘላ ኤርትራ እንተተመሊስና ሕብረተሰብ ኤርትራ ስልጡን እዩ ዝበሃለሉ ዝነበረ መሰረታዊ ምኽንያት ንዘመናት ዝኸደ ሕግታት እንዳባ ኣብ መንጎኻን ኣብ መንጎ እቶም ብዝተፈላለየ መለክዒታት ካባኻ ዝፍለዩ ህዝብን ብኸመይ ተኸባቢርካ ትነብር ዝመርሕ ድንጉግ ሕግታት ስለ ዝነበራያ ድማ ንነዊሕ ዓመታት ብዘይ ዝኾነ ይኹን ከቢድ ጽልእን ደም መፍሳስን ብሰላም ዝሓለፈት እንተኾነ ድሕሪ ናጽነት
ኣብ ዝተተኸለ ግዝያዊ መንግስቲ ንዝነበረ ሕግታት እንዳባ ዕላማ ጌርካ ኣብ መፍራስን መሰረት ሕብረተሰብ ኣብ ምንቃልን እዩ ተጓዩ ከም መተካእቱ እውን እንተኾነ መንግስታዊ ሕጊ ብዝግባእ ብዘይምትእትታው ጽልኡ ኣብ ነዊሕ እዋን ዝረኣይ ሓድሽ ወለዶ ምስ ስርዓት ሕጊ ተለማሚዱ ናይ ምዕባይ ዕድላት ዝኸልእ እናሓደረ ጸገም ዝፈጥር ሓደገኛ ስራሕ እዩ ተሰሪሑ በዚ ምኽንያት ድማ ወላኳ ህዝቢ ንነዊሕ ግዜ ብልምዲ ንሓድሕዱን ነታ ሃገርን ክጓሲ እንተጸንሐ ምስ ግዜ ግን ውጽኢቱ ናይ ዝተፈጥረ ሃጓፍ ዘንጸባርቑ ተርእዮታት ሎሚ ኣብ መንጎና ክፍጸሙ ክትርኢ ከለኻ ነቲ ቀደም ዘሕዘነናን ናባና ገጹ ኣይመጽእን እዩ ንብሎ ዝነበርና ዛንታ ኣብ ከባቢና ይጓዝም ምህላው ደቂስካ ዝሕድር ኣይኮነን ክፉኣት ነገስታት ተኺሎሞ ወይ ኣጽዲቖሞ ኮይዶም እናተባህለ ዝንቀፍ ዝነበረ ኩሉ መዳያዊ መፍልላያት ሎሚ እቲ ስርዓት ድግድጊት ተዓጢቑ ነዚ ወለዶ ንትኹል ክነቕቶ ክደሊ እዚ ወለዶ ድማ ወላኳ ኩሉ እንተዘይኮነ ግና ብዙሓት ብምርዳእን ብዘይምርዳእን ነቲ ዕዮ ኣብ ምስላእ ተዋፊሮምስ ደም ሓዎም ሰትዮም ርውየት ጅግንነት ክስምዖም ክትርኢ ከለኻ ብመጻኢና ከቢድ ስክፍታ ይስምዓካ ምርምርን ፍልጠትን ዝተኣገደ ሕብረተሰብ ከንጸባርቖም ዝኽእል ምልክታት እኳ እንተኾኑ ዘኽፍሉኻ ዋጋ ግን ፈጺሙ ክምለስ ዘይክእል ስለ ዝኾነ ሎሚ ብዘሎ ነዋትና ንምክልኻልን ምንቃሕ መንእስያትናን ክንጥቀመሉ ዝግባአና እዩ ማሕበራዊ መራኸቢታትና ኣብ መቅብባል ጽቡቕን ሕማቕን መልእኽትታትና ዝዓበየ መሳለጥያ ኮይነን ኣብ ዘለዋሉ እዋን መን እዩ ዝጥቀመለን ዘሎ ኣብ ዝብላ ርእስቲ ግን ኣዝዩ ኣሰካፊ ኮይኑ ይስምዓኒ መራኸቢ ብዙሃን ዓይነቱ ብዘየገድስ ኩሉ ሰብ ዘለዎ ርእቶን ሓሳባትን ክገልጽ ኣገዳሲ እኳ እንተኾነ ግና ሓደ ሕብረተሰብ ክምህር ዝግብኦ ሰብ ቅድሚ ኣብ መራኸቢታት ምውፅኡ ስለቲ ክምህሮ ደልዩ ዘሎ ሓሳባት ብዝግባእ ንርእሱ ክምርምሮን ኣዕሚቑ ግዜ ወሲዱ ኸጽንዖን ይግባእ እዚ ጥራይ ዘይኮነ ነቲ ዘቕርቦ ትምህርቲ ይኹን ሓበሬታ ወይ ጎስጓስ ብዝግባእ ሓላፍነት ክወስደሉ ኣለዎ ከምዚ እንተኾይኑ ግን ገዛ ኸፊትካ ኣማኢት ሰባት ኣብ ዝከታተልዎ መደብ ጽውጽዋይን ትሕዝቶ ዘይብሉን ሕብረተሰብ ዘረሓቕን ዘተፋንን መሰረታዊ ህላዊ ህዝብን ሃገርን ዝምሑ ብዘይ ሓላፍነት እናደጋገምካ ዝዝመር መዝሙር ዝፈጥሮ ጸገም ሎሚ ኣብ ኣፍ ገዛና መጺኡ ይቃጽወና ከም ዘሎ ምስትውዓል ዘድልዮ እዩ ፍትሒ ዝደሊ ሕብረተሰቡን እንተኾነ ኣብ ግዜ ቃልሱ ኣብ ኮረሻ ፍትሒ ተወጢሑ ብምኻድ ነቲ ዝጠልቦ ዘሎ ግና ዝተኸልከሎ ሓቅን ርትዕን ፍትሕን እናረኣየን እናምሃረን ዳ እምበር ለውጢ ብዘይብሉ ዓመፅን ሕጊ ብምጥሓስ እናተሰነየ ደላይ ፍትሒ ንምዃን ዝከኣል ኣይኮነን ዝስዕበካ ሕብረተሰብ እውን ውሕስነት ከም ዘይብሉ ናይ ትማል ታሪኽና ድሮ ህያው ምስክር እዩ እዚ ሎሚ ሓሓሊፉ ዝረኣይ ዘሎ ንሓውኻ ደም መፍሳስን ብሳንጃ ምብዝባዝን ኣብ ልምድን ባህልን ሕብረተሰብ ኤርትራ ዘሕዝን ተርእዮ ስለ ዝኾነ ከምቲ ብዙሓት ለባማት ብቁጣዓ ዝኾኖንኩሞ ኩሉ ዜጋ ካበይናይ ወገን ምዃኑ ብዘየገድስ ሎሚ ግዜ ከይወሰደ ክኹንኖን ኣንጻሩ ደው ክብልን የድሊ ስልጣኔ ሕብረተሰብ መምዘኒኡ ኣብ ሕጊ ምኽባር ስለ ዝኾነ ሕጊ ንዘይምኽባሩ ዘኽፍል ዋጋ ብምስትብሃል ክንእረምን ክንጥንቀቕን ካብ ታሪኽ ህዝብታት ክንምሃርን ይግባአና ሳሙኤል ገብረ መስቀል 4 تحساس 2019 كندا إذاعة الرنا الدولية صوت أريتري مستقل راديو إيرنا ناصع دمص إرتراويان كبرات سمعتنا نسعى زي استدالوا حفشاوي فنونا أبزي تزازيمولو سلم كسالكم نمسجن راديو إيرنا